ሰላም ክቡራት ተከታተልቲ ኣብ ዘለኹም ሰላም እንዳ ተመነኹ ሳብስክራይብ በመግባር አባል እዛ ቻናል ክትኮኑ በክብሪ ይዕድም። ሃይማኖት ዶ ፍቅሪ ፍቅራዊ ዛንታ ሻድሻይ ክፋል ይገርም ይበለ አወት እዚ ሁሉ ምድላዋት ንብላሽ ኮይኑ ማለት ይህሉ እንደ አወቴ እዛ አጋጣሚ ንጽቡቅ ኢድ ወላስ እንታይ ክርዳአናይ ከአለን ላንጋላንጌ ዘለኹ በት ሓደ ውሽጤ ግዲ ዘይአመነሉ ኮይኑ ሕጉስ ይብል በት ሓደ ሰናይ የደንግጸኒ እሞ ሕጂ እዚ ውራይ እንታይ ከውን ዳ በዘይ መርዓዊ መቼም ተመርዓዊ አይትለኒኻ ሐቅን ምዝራብ ንኣኻውን ይሕጉስ ካሎምሽ الله يلو أنت وينك حكوس زجدك عنبر تساقم تفترلي أنا كيركي تجلاجلكو عند بالكوس أمو هجخة تسبين نجلده يكتبلني بلا عين عندات أمتها أو تينسو هجي جيزو عيكونن هجتك عندي أقداسي أبوي هو يمو بدهريو أتيس بكأس إلا نريو عمسلك نسوس حق خندخي زلخي يقداس نزقو ده حدا راهي داق مقبت كيت قبرلو أجوها أكدرسل كان يبلت نيم سلمبر وشتاس نحوار كمان زجد فكا كمسلك تبل زلا أبو كم تزدلوا قلتفو كحوي سلزيك على سناي هزوم قلبت قبل أيتر عين مرعون أب تستحسب له ساعة كي تجبر عوارح يحلفه صدرعنا يقولون نجار فتسيمو كقصنام أيك علن أمبر كزودي مبال أتنادي مسؤول كابتلالس آت جميرة إزاقوالنا كل نجاراتها تبلاشيو توايق أتينو سرحة بجوبو عيسرح ملك سبنتها تبلاشيو إذا كله كأكل كأنام انتهي حاجة زيز بحال المرأة تقول سيرو كنسوس مخالف عندها بلو لألمان من يقولون نجار دكاس كالعم أوت نمنا هلن قصرة تحويكو تصادف اندا كدخلو حنت أزياء بنحري تمتز نبرت مكينة أكايد بحث لزيبلتو دوئلو كأزوا جمرة بالقول فتنة اندا تقوعز أبكواب زيبران أقر مسكري دارقا بسيهو كنسو كزهل أيتر عين أنتان تايزقبر زلو نقل يمكلكم ميلو تزاريبو كيود كله حنت قال موبايلا عند تناخفت كتسجر مستعذبة بسم بعد زجبرو تفعو نتا مكينات عذبة مليسو نتا قال مستعذبة عمنا أحسن جزء كم زبارتي اللي توريرو نزا قال قلبو ندهريت سلس حبا تتحيزوم ندهريت جزءهم نمريت ودكبلو اتا مكينة تحلف حدا كونمو عبت كوابي زنبرسب نزر ايو كعمنو اي كعلون قال يوم اوي بسم عام كبلو كلو قاليهم كي تزاربوا فزيزوم ترفو نسكلا بعل مكينة سيهتوا وكيدو امبر كمتي عمساسو درو مستسرقيا عمساسيلوا محلوة اتاقوال عبل الي عاوت سلزو دقت نسا والحانتي ايقونتن عاوت قنا بيماني وقنا يرأسو سلستحرم دم كمو هجك وهز جميرو نبرا عبد خوابيز نبرو سبات تقلات يفو نبحكمنا وسدوهم أتاقوال مجمر تقوى بسم بعد زعكل والحنت كي تزاربت مسعوت نبحكمنا زخدت نعا تقلات إفو مسمر مروا دحان سلز نبرت كتكادي تخيليخي قال نقر انت تسميكي تملسي انت بلواقوا هزي كله هيوتي عادهن مو قدي في عكيرن إلى عينو كتأزبو جمرت نايتي بزح دم زفسسو نفسو سلسحته كالتيفو كبرابر ايتر عين أتن نرستات مودعتا زستداولو قصري مسدولا هلو اوت مسبلت هيلن هلو كميو إلكي كاب حكمنا إنا ندول زلنا من تخوني نسخي مسبلوا هيلن حكمنا مسمعات تحزون تجبطان تفعا عبيناي هوسبيتال كمزلو ترح سمي أنبر بدهري انتاي كمزولا كاي سمعات تليفونا عطيا مكينة الإلا هاي كال إدايق حكمنا تب مسبلت
ዝረአየቶ ክትኣምን ኣይከኣለትን ኣወት ዳርጋ ኩሉ ነፍሱ ተጀኒኑ ነበረ ኣወተይ እንታይ ረኺብካ እንዳበለት ከምዛ ሞይቱ ዝበልዋ ኣምሪራ በኸየት ኣትስቕበሊ እዚ እኮ ሕክምና ሁማ ትርብሽልኽ እንተበልዋ ክትረጋጋ ኣይከኣለትን እታ ዘድሓና ጓል ሓፍቱ ድያ ዋላስ እንታይ እንዳበለት ክትዕብዳ እኳ እንተፈተነት ሄለን ክትሰምዓ ኣይከኣለትን ተረጋጊ እንዳበልዋ ከሎ ግና ኣወት ተበራበረ የአይንቱ ቋሕሰም እንዳበለ ነቲ ጻዕዳ መንደቕ ደጋጊሙ ጠመትሞ ብቅድሚኡ ሄለን ብንብኣ ተሓፂባ ምስታ ጓል ደው ኢላ ተዓዘበ ከይዳ በዘይ ልባ ምስ ቁስሉ ተጠምጢማ ሰኣመቶ ዝመተዩ መሲልዋ ነይሩ እታ ጓል ደሓን ዲኻ ቀልጢፍካ ትበራበር ኣይመስለን ነይሩ ህይወተይ ስለ ዘደሓንካኒ ብልቤ ዘመስግነካ ራሄል ይበሃል ምስ በለት ሄለን ኣይተሓጎሰትላን ብሰንኪ እዛ ጓል ከምዚ ምዃኑ ባሕ እኳ እንተዘይበላ ኣብ ልዕሊ ኣወት ዝነበራ ክብግና ማራ ዛየደ እምበር ካብ ህይወትካ ኣሕሊፍካ ምሓብ ዝኣቢ ነገር ስለዘየለ እንኳ እሞ ተበራበርካ ሕጂ ክኸይድ ፅባሕ ክምለሰከ ኢላ ቴሌፎና ክትሕቦ እንዳበለት ደሓን ፀገም የለን ኣይትሰከፊ ምምፃእ ኣየለይክን ይበለት ሄለን ደሓን ሓፍተይ ማዓረይ ህይወተይ ኮይ ኣድሂንለይ ምምፃእ ጥራሕ ኣይኮነን ኩሊት ክሓብኒ እንተዝብለኒ ምሽ እታ ሓንቲ ካልእቲ ወሲኻ ከማ ማሓብኮ ቻው ግዳ ኢላቶም ከደት ኣወት ንወርሒ ኣብ ሕክምና ክደቅስ ኣለካ ስለ ዝተባሃለ ዓብዪ ውግእ ኣብ መንጎ ሄለንን ራሄል ተጀመረ ክልቲኤ ናይ ትሕዝቶ ፀገም ስለ ዘይብለን እታ ሓንቲ ፀባዶ ባናና ብኪሎታት ሒዛ ክትመፅእ ከላ እታ ሓንቲኻ በብዓይነቱ ጽማዕ ተምፅእ ዝብላዕ እውን ከምኡ ውድድር ኮነ መጀመርታ እኳ ሓፍቱ እንዲዩ መሲልዋ ነይሩ ኩሉ እንተን ኣነ ሄለን ምስ ተዓዘበታ ግዳ ከም ተፍቅሮ ክትግንዘብ ግዜ ኣይወሰደላን ራሄሉን ብነብሳ ሕልከኛ ስለ ዝኾነት ብቐሊሉ ሸለል ክትብላ ኣይተረኣየትን ኣብዚ ዓላዊ ኢለን ከይረኣዮ ከይደን ማለት ዘበት እዩ ነፍሲ ወከፍ ምንቅስቃስ ናይ ራሄል ንሄለን ኣቐዛዊ ጥራሕ ዘይኮነ ቅንዒ እንዳፈጠረላ እቲ ክሓስስ ትፅቢት ዝግበረሉ ዝነበረ ፍቅራ ከምዛ ንክጠፍእ ዝተቃረበ ሓዊ ላምባ ምስ ነስነስካሉ ቃል ዝብል ሄለን እውን ደጊማ ብፍቅሩ ቃል በለት ራሄል ብወገና ናይ ምንባረይ ትርጉም ኣወት እዩ ስለ ዝበለት ዕላላቱ ቁም ነገራቱ ዋላ እውን ጠባይ ሓዊስካ ዋላ ደኣ ክንዲ ሄለን ኣይኩን ደኣ እምበር ክትፈትወስ ጀመረት ኣይኳንዶ እዚ ኩሉ ምክንያት ረኺቡ ፍቅሪ ሕልፍ ክትብል ከላኻ ከማን ሓንደበት ዝሕዘካ ራሄል እውን እንተፈተወቶ ኣይተሓዘላን እዩ ክልቲኤን በብመንገደን ፀኒሐን ኣብ ኣፍደከ ሕክምና ጎፍ ተባሃላ ስምዕኒ ዶ ንስኺ በዓለይ ኣለኹ በቃ ሕጂ ኣብዚ ምምፃእ ኣየለይክን እዩ በዓለይ ከዓለዩ በለት ሄለን ራሄል ቀዳማይ ነገር ተሓፂኺ ክትምርኣዊ ሓሲብኪ ከም ዝነበርኪ ሰምዐ ውራይ ዳሓይ ሕፅኪ ዘይትገብሪ ብምቕፃል ከዓ ተንፋሰይ ዘድሓነኒ ሰብ እኮ ስለዚ ክሳብታ ደልዲሉ ከምታ ዝነበራ ዝምለስ ካብ ሆስፒታል ምስ ወፀውን በጊዓ ሓሪደ ክትፅግን ምስ በለት ራሄል ሄለን ፀጉራ መንጭጭያ እንተመፃ እኳ ዘላ ሃይሊ ኣኻኺዋ ህደ ኢላ ክትዛረብ ጀመረት ምሕጋዝ ክትሕግዝዮ ትኽእል ኢኺ ማዓረይ ሽኮሪ ዝብል ዘረባሃ ግና ትገድፊ ኣላ ሄለን ማዓረይ ሽኮሪ ኣይኮነን ካልእ ክብሎ ኣቲ ኣወት ለባን መስተውዓልን እንዳበለ እዩ ዝንእደኪ ኣበሎ ደኣ ልቡና ኣኺ ህይወተይ እኮ ኣድሂንኒ ዝብለኪ ዘለኹ ነዚ ፅሩይ ኣየር ከስተንፍስ ዝበቃዕኹ ሳላ ንሱ ሕጂ ሜተ ወይ ኣየብላ ኣይስተ መሓለኹ ንሱ ፅቡቕ እንድኺ ዘለኺ የግዳስ በቃ ኣካይዳኺ ባሕ ስለ ዘይበለኒ ምሽ ኣለኪ ዝፈተኺ ኢኺ ትመስሊ ይህሞ ዝፈተ ወዲ እንድዩ ስለ ክትገድፍዮ ዘይከኣልኪ ኣይኮንክ እንድኺ ሕፅቲ ክንስኺ ዘብዘብ ትብል ዘለኺ ኣንተ ሓፍተይ እሞ ኣይሰሙን ሳልስቲ መፂኺ ድኺ ፎጋ ክትውፅኒ ደልኺ ሌላና ክንደይ ከም ዝገበረ ይርዳእክ ሎዲ ንሱ ዋላ 10 ዓመት ግበሩ ንኣይ ዝምልከት ኣይኮነን ዳሓር ከዓ መን ይፈልጥ ኣምላኽ ብምክንያት ኣራኺቡና ይኹን ስለዚ ኣነ ብወገነይ ናቲ ክገብሮ ክትፅሪ ንስኺ ድላይ ክግበሪ ምስ በለት ራሄል ሄለን ሕርቃና ክትቋፀር ኣይከኣለትን ሕጂ ምንጠል ኣቢላ ዝወሰደላ ኮይኑ ተሰምዓ ንብዓት ነቕነቕ እንዳበላ ኣሸገራ እሞ ኣብ ቅድሚኣ ክትነብእ ስለ ዘይደለየት ናብቲ ኣወት ደቂሱሉ ዘሎ ክፍሊ ምእታው ገዲፋ ተመሊሳ ንደገ ወፀት እሞ ነብሳ ኣረጋጊኣ ናብቲ ክፍሊ እቱ ምስ በለት ክዳንካ ቀይሮ እንዳበለት ራሄል ናይ ላዓሊ ክዳን ኣወት ክትውፅእ ክትቃለስ ምስ ረኣየት ሄለን ሕርቃና ክትቋፀር ስለ ዘይከኣለት ከድኪ ናይ ዘለ ክትፀፍዕያ እንዳበላ ውሽጣ ስለ ዝደፋፍኣ ተወርዊራ ናብኣ ቀረበት ስምዐን እንዶ ንስኺ እንታይ ትግብር ኣለኺ መን ኣፍቂድል ክትተናኽፍየ ዘለኺ እንዳበለት ክትፀፍዓ ሓሲባ እኳ እንተነበረት
ኣብ ሕክምና ከም ዘላ ስለ ዝተረድኣ ህድእ በለት እንታይ ሞ ፀገም ኣሎ ክዳኑ እንተቀየርኩሉ እንዳበላ ነንሕደን ክካትኣ ምስ ተዓዘበ ዓወት እንታይን ዝገብራ ዘሎ እንዳበለ ብኣግርሞት እንዳተዓዘበን ከሎ ኣርኩን ዓወት ውትፍ በሎም ኣታ እንታይ ረኣ ናይ ደሓን ዲኹም ዋዕዋዕ ትብሉ ዘለኹም ድምፅኹም ኣበይ ይስማዕ ኣሎ ሕክምና ከም ዘለኹም ብኣይዘንግኡ ምስ በሎም ከምዛ መዋዕለ ህፃናት ዘይፅንሐት ክፍሊ ፀጥ በለ ብዝኾነ ከመይ ሄሉ ደሓን ዲኺ ለንቂነ ኣይረኣኹን ከይመፃኸ ደኺ ቀኒኺ ምስ በላ ኖ ኣጋጣሚ እንዳተመሓላለፍና እምበር ዓወት ኣብ ዝገዲፈ ደኣ ናበይ ከይደ ምስ በለቶ ሄለን ማራ ደንገፀቶ ከብዱ በለአቶ ምስክነይቲ ካብ ውሽጣ እምበር ሰብ ምውፃእ ኣብዩ ሕጂ ከም ሓፍቱ ድያ ኣብዚ ደው ኢላ ዘላ ከም ኣፍቃሪቱ እንዳበለ ምስ ነብሱ እንዳኣለለ ከሎ ምሽ ስራሕኻ ግበር ቀፃላይ ትምፃእ ኢለካ ከም ዝትርእኒ ዘለኻ ይመሓሽ ኣለኹ ፅቡቕ እንዲኻ ዘለኻ ዓወት የግዳስ ትርኩም ዕርክነት እንታይ ድዩ ኣብ ግዜ ፀገምካ ኣብ ጎንኻ ደው እንተዘይለ ዕርክነትና ንጥቕሚ ወይ ንረብሓ ጥራሕ ከም ማለት እዩ ስለዚ ኣይሰከፍ ስራሕ ኮይነ እምበር ኣብዚ ሙሉ መዓልቲ ምሳኻ እንተዝውዕል ከማን ኣይምፀላእኹን ምስ በለ የቀኒለይ ኣርኪሙ ኣርይ ኦ ረሲኤኻ እዚኣ ራሄል ትበሃል ሓቀይ ኣይተላለኽምን ራሄልን ኣርኩን ኣብ ዝተፈላለዩ ሰዓት ናይ ኣጋጣሚ መፁ ስለ ዝነበሩ ብዕላልዩ ዝፈልጣ እምበር ብገፂ ርእይዋ ኣይፈለጥን ኣታ ክንደይ ከተሽኩርያ እንዳበለ ምስ ተላለያ ኣብ መንጎ ዕላል ሰሰሪቑ ክጥምታ ጀመረ ንሽሙ እምበር እወ እንዳበለ ዝምልሰሎም ዘሎ እንታይ ብልለው ግዳ ግዲ ኣይሃቦምን ሃሙን ቀልቡን ሰሊባ ሃነይነይ ከም ዝብል ገበረቶ ራሄል ማእከላይ ቁመት ዘለዋ ኮይና ቀያሕን ቀጠን ዘበለት እያ መልክዓ ምስ ሄለን እንተ ወላዲድካ ግዳ ሄለን ኣዝያ ትፅብቕ ብጠባይ ገና ኣይሳነፋኒን ህለኽ ናይ ራሄል ገዲፍካ እሞ ኣነ ከይድ ኢላ ብድድ ምስ በለት ራሄል ኣርኩን በቃ ነዛ ዓይነይ ክርኢካ መፂ ኣጆኻ ዝኣርከ ኢሉ እግሪ ራሄል ምስ ሰኣበ ሄለን ኩሉ ነገሩ ክትዕዘብዎ ስለ ዝፀነት ብውሽጣ ህጉስ በለት ሻድሻይ ክፋል ነዚ መስል ነይሩ እንተፈቲኹሞ ከም ቀደምኩም ሃና ፅሪቱ ፀሓፉ ላይክ ምግባሩን ኣይተህመቁ ሳብስክራይብ ግበሩ ብካልእ ክፋል ወይ ካብ ካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላምን ጥዕናን ይምነየልኩም ሰሰናይ